ሰላም ሰላም ኣብ ርሑቕን ቀረባን ትርከቡ ተኸታተልቲ መደብ መለይ ሬሰፒ ከመይ ፀኒሕኩም ከመይ ቀኒኹም ንሳኹም ዘለኹ ሓብትኩም ሂወት እየ ንለማዓንቲ ሒዘልኩም መፅአ ዘለኹ መደብ ቀይሕ ጥብሲ ቃንጥሻ ክኸውን እዩ ሓቢርና ብሓንሳብ ክንሰርሕ ኢና ካብ መጀመርያ ክሳብ መወዳእታ ክትርእይዋ ብክብሪ ይዕድም ብምቕፃል እትዮም ሳብስክራይብ ዝገበርኩም ሳብስክራይብ ግበሩ ላይክ ሸር ግበሩ ናብ ኩሉ ክበፅሕ እትዮም ምሳይ ዝፀናሕኩም ላይክ ሸር እንዳገበርኩም ናብ ኩሉ ክበፅሕ ምትብባዕኹም ኣይፈለየኒ ኣሕዋት እዚኣ ቻነል ሓዳስ እያ ሓቢርና ንዕብዩ እያ 500 ግራም ቃንጥሻ ተጠቒመ ኣለኹ ብራውን ማለት እዩ ካብቲ ፃዕዳ ብራውን ተጠቒምና ተመራፂ እዩ ንሱ ሓይሽ ብትሕዝቶ ማለት እዩ ቃንጥሻ ምስ ዝኾነ ክንሰርሖ ንኽእል ኢና ብፍላይ ኣብ ፆም ህዝብና ክለምዶ ኣለዎ ፀዋሚ ስለ ዝኾነ ብዝተፈላለየ ገርና ክንሰርሖ ንኽእል ኢና ከም ዝግኒ ከም ድሎት ቀይሕ ጥብሲ ክንገብሮ ንኽእል ቀይሕ ጥብሲ ቃንጥሻ ብፃዕዳ ዝተፈላለየ ገርና ክነዳልዎ ንኽእል ኢና ኣነ ብጣዕሚ ቃንጥሻ ስለ ዝፈቱ ሕልፍ ሕልፍ እንዳበልኩ ከምፀልኩም እየ ስለዚ ንክትሰርሖ ዋላ ኣዝዩ ቀሊል እዩ ግዜ ኣየድሊ ኣብ ሓፂር ግዜ ክትክሽኖ ትኽእል ማለት እዩ ኣብዚ ዘይቲ ተጠቒመ ኣለኹ ኣብ ሓፂር ግዜ 4 ደቂቃ 5 ደቂቃ ዝኸውን ካብኡ ንላዕሊ ይወስደልከኒ ቃንጥሻ ቀልጢፉ እዩ ዝበስል እቲ እንጥቀመሉ ከማን ማእከላይ ክንገብሮ ኣለና ብትሑት ሓዊ ቀልጢፉ እዩ ዝበስል ቅድሚ ምጥቃምና እቲ ቃንጥሻ ሓፂብናዮ ተፀኒሕና ተመራፂ ሓፂብና ኣፅፊፍናዮ ክንፀንሕ ኣለና ማለት እዩ ይኹን ቀልጢፉ ግዜ ይወስድ እዩ ኣብዚ በርበረ ተጠቒመ ኣለኹ ኦሪጋኖ ተጠቒመ ኣለኹ ኮረሪማ ተጠቒመ ኣለኹ ዘለኩም ማለት እዩ ኣብ ገዛኹም ዘለኩም ዝፀንሐኩም ቅመም ትጥቀሙ ትኽእሉ ኢኹም ኣብዚ ከዓ ሓንቲ ኮሚደረ ተጠቒመ ኣለኹ ኣብ ሓፂር ግዜ ጥዕምቲ ቀይሕ ጥብሲ ናይ ቃንጥሻ ክንሰርሕ ኢና ቃንጥሻ ኣዝዩ ሃፍታም እዩ ቪታሚን ዲ ዓሳ ዘይንወስድ እንድሕር ኮይንና ብከምዚ ገርና በዚ ክንወስድ ንኽእል ኢና ማለት እዩ በዚ ክንረክቦ ንኽእል ኢና እቲ ቪታሚን ዲ ብፍላይ ኣብ ፆም ብጣዕሚ ኣገዳሲ እዩ ብዝተፈላለየ ገርና ስለ ንሰርሖ ህዝብና ክለምዶ ኣለዎ ማለት እዩ ምስ ፓስታ ይኹን ብዝተፈላለየ ገርና ክንሰርሖ ንኽእል ኢና ልክዕ ከምቲ በዓል ስጋ ንጥቀመሉ ንኽእል ኢና ማለት እዩ ዝግነ ዓይነት ክንሰርሖ ንኽእል ከምዚ ሕጂ ንሰርሖ ዘለና ቀይሕ ጥብሲ ብፃዕዳ ብፓስታ ከማን ቅድሚ ሕጂ ሰሪሐ ኣለኹ ናይ ፆም ማለት እዩ ኣብኡ ራእይዋ ምስ ፓስታ ብጣዕሚ ንድዒ ካብ ስጋ ንላዕሊ እዩ ልክዕ ከምዚ ቀይሕ ጥብሲ ናይ ስጋ ንሰርሖ ከምኡ ገርና ኣብዝሓ ዝተፈላለየ ኣሕምልቲ ክትጥቀሙ ትኽእሉ ኢኹም ኣነ በርበረ ተጠቒመ ኣለኹ 3 ዓይነት ሕብሪ ኣዝማሪኖ ቀመም ዘለኩም ክትጥቀሙ ትኽእሉ ኢኹም እቲ ቀንዲ ፃዕዳ ሽጉርቲ ክትጥቀሙ ኣለኩም ፍረሽ ካልእ ተወሰኸ ግን በቃ ዘለኩም ክትጥቀሙ ትኽእሉ ኢኹም በቃ ተወዲኣ ኣብ ሓፂር ግዜ ወዲእናያ ማለት እዩ ውፅኢታ ነዚኣ ትመስል ኣነ ብዝሓለፈ እየ ምስ ዓሳ ተጠቒመሉ ምስቲ ዓሳ ምዚኣ ማሽሩም እዚ 15 ደቂቃ ኣይወሰደለይን ማለት እዩ ለማዓንቲ ሓፃር ግዜ እያ ኣብዚ ወዲእና ኣለና ኣሕዋት ብድጋሜ እትዮም ሳብስክራይብ ዝገበርኩም ሳብስክራይብ ላይክ ሸር ግበሩና ኩሉ ክበፅሕ ቻው ቻው ኣብ ቀፃሊት ቪድዮ ይራኸበና